ዝበሃል ነገር የለን። ልበይ፣ ኩሊተይ፣ ሓደ ልቢ፣ ሓደ ኩሊት፣ ከምኡ ዝበሃል ኣይሰርሕን እዩ። ኣብዚ ሓድነት፣ ሓድነት ሓሶት። ብስምላሂ፣ ንጀምር ዶ ንጀምር? በጃኹም ኩላትኩም ኣብዚ ዘለኹም ኤርትራውያን፣ ከምዚኦም በዓል ወዲ ለቲሽ፣ ወዲ ሃይለ ዓጋመ፣ እዚኦም ዝተጻወቱልና ሓንጎል ይኣክል፣ ጌም ኦቨር። ኪድ፣ ኪድ፣ መሬት ድለ ኣብ ዓዲግራት። ኪድ፣ ውጻእ፣ ውጻእ፣ ወዲዛ ዓጋመ። ኪድ፣ ውጻእ፣ ሻሂን ባንን ውጻእ። ኪድ፣ ኪድ፣ ዕምርኻ ትሕጸር። ወዲ ለቲሽ ሓፍተይ፣ ለቲሽ ጠሊማትና እንድያ። ታይ እሞ ክንብላ? ወዲ ላምካስ ከትሸጦ፣ ወዲ ጓልካ ኣበይ ትቦ? ጌጋ፣ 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 ጌጋ። እዚ ኢና ንሕና። ሕጂ ነየናይ ኢኹም ንስኹም ክትምህሩና ትደልዩ ዘለኹም? ሸኽ እስታዝ። ሸኽ ኣልማዚድ። ሓደ፣ ሓደ፣ ቁሩብ ንዓና ከማን ኣይትርእን ኣይተኽብረናን ኢኻ። ኣ? እዝዝ ኢልካ ምእዝዝ ኢልካ ኣይትኸይድን። ከብድኻ፣ ኣ? ኣጥባትካ፣ ከናፍርካ ሓደ ይመስል፣ ኣደብ ዘይትገብር። ኤረትራ ኣዕብያትካ፣ ህዝባ ክትበታትን። እዚ ስቕ ኢልካ ባም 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 ኣቢልና ተኩስና ኢና ገለ ኢልካ ኣብ መዓል ኣዲስ ኣበባ ውዑይ ዜና ዶ ጦቕጦቕ ዝበለ ሽጉርቲ ዶ ገለ እዚ ኣይሰርሕን እዩ ምሳይ። ኦኬ? ካልኣይ፣ እዞም ኣሳፊሕኹም ቡን እንዳሰተኹም ሕጂ ንሕና ብደቓሉ ኣይኮነን ደቂ ሓላል ከማን ጠፊኦምና ኣለዉ። እቶም ደቂ ሓላል ኣበይ ኣለዉ ንብል፣ ንሃሰስ ንብል ኣብ መሴንጀር። ደቓላ። ሬከ። እዞም ኣሳፊሕኹም ቡን እንዳሰተኹም ሕጂ ሳሙኤል ከምዚ ኢሉ ዲኹም ክትብሉ እቶም በቃ እቲ ንሳሙኤል ሕጂ ትሃርሙ ዘለኹም ዝቕነ እዚ ኸኣ ብምሉኣኹም። እዋይ፣ ኣብ በረኻ ተወሊድካሲ ኣብ ሰይጣውንቲ ዘለዎ ቦታ ብኡ ኣርጊፎምካ ደኣ ወዲ ለትሽ ሓፍተይ። ንሕና ኤርትራውያን ብሓላል ተወሊድና፣ ብበስመኣም ኣምጺኦምና፣ ብስምላህ እንዳበሉ። ብምሉኣኹም ጀልፋፋት፣ ወላ ሓንቲ ክዳንኩም ዓጢቕኩም ደይትኽእሉ፣ ስረ ምዕጣቕ ዝመሃርናኩም። በቃ ንስኹም ኢኹም ትርብሹ ዘለኹም ከኣ፣ ካብ ዝገርመኩም። ካልእ ኣይርብሽን እኮ ዘሎ። ዘሕዝነካ ነገር፣ ዘሕዝነካ ነገር ማለት እዩ። ካልእ ኣይዛረብን እዩ ዘሎ። ገንዘብ ኣይትበካን እስራኤል፣ ሰሪሕካ ኢኻ ትበልዕ። ምስ ሰለስተ ቆልዑ ኣሰበይቲ ዝወለደቶም፣ ሰለስተ ቆልዑ። ኣሃ፣ ናቱ ወስኹሉ ራብዓይ። ሳሙኤል ሃይለ፣ ሰበይቱ። ኪድ እታ ሰበይቲ ካብ እንዳማትካ ዝወሰድካያ ኣብ ዋና ምለሳ። ወዲ ለትሽ። እቲ ኣነ ክሓርደካ እየ፣ ኣንሕና ከምዚ ክንገብር ኢና፣ ንሕና ከምዚ ኢና፣ ንሕና ገለ ኢሉ ሃተፍተፍ ዝብል ዘሎ ግን ኣደብ ግበር፣ ኣደብ ግበር። እቲ ሽማቶም ጥዑም ኣይኮኑን እዞም ደቓሉ ራእይዎም። ብወሰን ዝተወለዱ ካብ ካልእ ሃገር። ጥዑም ሽም የብሎምን። ሳሙኤል ርኢኹሞ? ጎደሎ እዩ። ኣብዚ ዓዲ እዚ ኣሽማት ኣለዎም፣ ቦታ ኣለዎም። ገንዘብ ብደሞዝ ብጥርሑ እዮም ዝወስዱ። ነዚኣ ሰበይቲ ዝገብራ ዝነበረ ርኢኹሞ? ከምኡ ገይሩ ሓንገል ሰብ ዝጻወቶ ጓል ገረ ሃይለ፣ ጓል ለትሽ። ፈሊጠኪ ኣለኹ ንስኺ እውን ጓል ለትሽ ኢኺ። ዕረ ተጠዓምኩም እዚኣ። ዕረ። ክትዛረብ ከለኻ በጊዕ ምዃንካ ኮርስ ውሰድ፣ ትምህርቲ ውሰዱ ከይተዛረብኩም ከለኹም። ኣምጽዋ እቲ ሓቂ። እንታይ ዝበሃል ኣሎ ኣብዚ ማሕበራዊ ሜድያ ኣብዚ ሰሙን እዚ ሲ? እ? እንታይ እዩ ዝዝረብ ዘሎ? እንታይ እዩ ዝግበር? እንታይ ዓይነት ታሪኽ ይስራሕ ዘሎ? ኪዱ እንዳ ዓዲ ኣቦኹም ኣብኡ ተቓሊስኩም ሃገርኩም ኣድሕኑ። ንስኻ እንታይ ይምልከተካ? እታ ድንቁርናኻ ኸኣ ዕባያ ስኢልካያ ናብ ደገ፣ ንምንታይ ኣወዳት ስኢልካ ኮፍ ዘየበልካዮም? ቆርበትካ መቐለጡኻ ነይሮም ከምዛ ጤል ናይ ኣውደኣመት። ኣንታ ከብቲ፣ እ? ሰራውር ነፍስኻ ይረኤ፣ ከረባታ ባታ ትንፋስ ስኢንካ ከረባታ ትገብር፣ ገፊሕ ክትገብር ኣለካ፣ ከምዛ ጠና ሰበይቲ፣ ገፊሕ ክዳን ተኸደን፣ ክተስተንፍስ ምእንቲ። ከምዚ ከኣ ምስቲ ዘለካ ክብደት ሓንቲ ኣይትፈልጥን ኢኻ፣ ዋላ እቲ ትገብሮ ኣይትፈልጥን ኢኻ። በቃ ኣደብ ግበር። ወኣደብ ግበራ ንሕና። ኣነ ኸኣ ላይፍ ናተይ ምስ ረኣየት ወዲ ለቲሽ ምስ በልኩኻ ኸኣ ኣይፈለጠትካን። ወዲ ሃይለ ዓጋመ ምስ በልኩ ፈለጥያትካ። ሓንቲ ትምህርቲ ዘይብልካ። መጺኻ ኸኣ ክንዲ ህይወትካ ትገብር፣ ክንዲ ስልጠና፣ ክንዲ ትምህርቲ ትወስድ፣ ኣደ ሰለስተ ቆልዑ ካብ ሰብኣያ ኣሕዲግካያ ኸኣ ሓዳር ጌርካ ኣላ። ካብ ስደት ናብ ስደት። ካብቲ ስደት ዝወጻኻዮ ካልኣይ ስደት። እንታይ ገደሰካ? ንሱ እኳ እዩ ሃገር ዘብለካ ዘሎ። ሕጂ ንዕኦም ሒዝካ ድሕሪት ክትምለስ ትደሊ ኣለኻ? ንዓኻ ሬሳ ሳሙኤል ንምምላስ ሓገዝ በጃኹም ክነብለካ እየ ክትብል ኢኻ። ኤረትራ ከይረኣኻ ክትቅበር ኢኻ ኣብዚኣ። እዚኣ ናተይ ኢልካ ክትሕዞ ከለካ፣ ኣለካ ማለት እዩ። ንሕና ከኣ ጸገም የለን፣ ኣሕዋትና ኣለዉ እባ። ዒራ እስኻ ኣቦኻ የለ፣ ኣላ ካልእ የለ። ለትሽ ከኣ ተኸይዳ ካባና ከይዳ፣ ካባኻ ኣይከደትን። ኣዴኻ ተኸይዳ ለትሽ፣ ለትሽ ሓፍትና ካባና ከይዳ፣ ካባኻ ኣይከደትን። ለትሽ ተሞይታ ንስኻ ኣይሞትካን፣ ኣቦኻ ኣለካ፣ እንዳ ኣቦኻ ኣለካ። ለትሽ ሓፍትና እያ ካባና ከይዳ። የእተወኪ ትምሕሊ፣ ኣይ ርእየክን ድየ ክትኮሊ፣ ርእየክን ድየ ክትኮሊ። ምስ መን? ምስ በላይ። በላይ እንታይ በሃላይ? ኣሎ ካልእ። መን ኣሎ? ወርቁ። ካቲም ይብን እንድዩ ምስ ዕንቁ። ኣሎ ካልእ። መን ኣሎ? ካሕሳይ። ጽልኢ ደለካ እዩ ምሳይ። ተባሰና በብመዓልቱ ቁጽርና። ክላታ ሃገረ ሰብ ከም ኢልካ እዩ ገንዘብ ዝእክብ። ተባሰና በብመዓልቱ ቁጽርና። ክላታ ሃገረ ሰብ ከም ኢልካ እዩ ገንዘብ ዝእክብ።